በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ ጽቡቕ ውዒለ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርኃ ሕዳር ዕለት 1። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። በዚ ሎማዓንቲ ዕለት ወላዲተ ኣምላክ ቅድስቲ ድንግል ማርያም ዝተወለደትሉ ዕለት ልደታ እዩ። ባሕትና ማለት እዩ። ባሕቲ ሓጎስ፣ ባሕቲ ሰላም፣ ባሕቲ ጥዕናን ፍቕርን ይግበረልና ኩልኹም ኣሜን። ልደታ እዩ። እመብርሃን ብዕለተ ልደታ ብበረኸታን ብቓል ኪዳናን ብጣዕሚ ፍቕራን ካብዚ ዘለናዮ ማእሰርቲ ሓጢኣትን ኣውፂኣ ሓድሽ ክርስትያናዊ መንፈስ ተዓድለና። ብልደታ ልደት ክርስትናና ተጽንዐልና። ኣሜን። ልደትኪ ልደትና እዩ፣ ወድኺ ድማ ኣምላኽና እዩ። ኣሜን። በረኸትን ረድኤትን ኣማላድነትን ኣደነትን ጣዕሚ ፍቕራን ናይ ወላዲተ ኣምላኽ ምስ ኩላትና ኣፍቀርታ ደቃ ትኹን ይኹን። ኣሜን። በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ወላዲተ ኣምላኽ ኣዴ ልሳን ኮነኒ። ሕዳር 1 ዝኸበሩ ዓመታዊ ናይ ቅዱሳን በዓላት። ቅዱስ ነአኩቶ ለአብ። ሃገርና ኢትዮጵያ ብኹሉ ክፍላ ቅድስና ናይ ዘለዎም ቅዱሳን በዓልቲ ቤት እያ። ኣብዚ ዘመን ዘለናሉ መንእሰያት ኮነ ዓበይቲ ካብ ቤተ ክርስቲያን ካብ ቅድስና ህይወትን ንምንታይ ከም ዝረሓቕና ምስ ተሓተትና ካብ እንርድኦም ምኽንያታት ሓደ ስራሕና እዩ። እንድርድሮም ማለት እዩ። እንድርድሮም ምኽንያታት ሓደ ስራሕና እዩ። ነገር ግን ስርሑ ብናቱ ሓጢኣት ክሳብ ዘይኮነ ኣብ ዝኾነ ይኹን ስራሕ ዋላ እንተኾነ ንቅድስና ክትሕልዎ ከም እትኽእል ኣበው ኣርእዮምና እዮም። ቅዱስ ነአኩቶ ለአብ ድማ ካብዞም ቅዱሳን ሓደ እዩ። ንሱ ንጉስ እዩ፣ ግን ገዳማዊ ህይወት ኣብ ውሽጢ ቤተ መንግስቱ ዘርኣየ ጻድቕ እዩ። ኩሉ ኣብ ኢዱ እዩ፣ ኣብ ኢዱ እዩ። ንሱ ግን ንጹህን ድንግልን እዩ። ንሱ መራሒ ኩናት እዩ፣ ግን ብኢዱ ደም ኣየፍሰሰን። ንዕኡ ፈተናኻ ሞትናልካ፣ ፈተናካ ሞትናልካ፣ ኣፍቀርናካ ዝብሉ ብዙሓት ሰባት ኣብ ኣከባቢኡ ነበርዎ። ንዕኡ ግን ፍቕሪ ማለት ክርስቶስ ነበረ። መራሒ ሃገር ናይ ኢትዮጵያ ንጉሰ ነገስት ከም ምዃኑ መጠን ብጣዕሚ እዩ፣ ብጣዕሚ ቡስ እዩ፣ ፍትው እዩ። ግን ንክርስትናኡ ግን ግዜ ዝሰኣነ ሰብ ኣይነበረን። ንሕና ንቤተ ክርስቲያን ብሃኪ ንማለት ንምስላም ከማን ግዜ የብልናን ክንብል፣ ንሱ ግን ኣብያተ ክርስቲያናት የንቅሕ፣ ይሃንጽ፣ ብክህነቱ የገልግል፣ ማዕጠንቲ ይዓጥን፣ ንነዊሕ ሰዓት ድማ ይጽሊ ነበረ። ንሕና ስራሕ እየ ውዒለ እሞ ደኺመ እየ ኢልና ካብ ስግደት ክንርሕቕ፣ ንሱ ግን ንጉስ እንከሎ ኩናት ብቕድሚት ብድሕሪት ብየማንን ብጸጋምን ተኺሉ ይሰግድ ስለ ዝነበረ ደሙ ከም ማይ ኣብ ምድሪ ፈሰሰ። እዚ ኩሉ ዝገበረ ንጉሰ ነገስት ኢትዮጵያ ቅዱስ ኣጼ ነአኩቶ ለአብ እዩ። ንምዃኑ ቅዱስ ነአኩቶ ለአብ መን እዩ? ቅዱስ ነአኩቶ ለአብ ኣብ ዛግዌ ስርወ መንግስቲ ካብ ዝነገሱ 11 ነገስታት ሓደ ምዃኑ ካብ መጨረሻ ድማ ካልኣይ እዩ። ንሱ ኣብ 1200 ክፍለ ዘመን ዝወለድዎ ቅዱስ ንጉስ ሃርቤ ወይ ከዓኒ ገብረ ማርያም ንመርኬዛን እዮም። እቲ ዘመን ቅድስና ኣብ ዙርያ ላስታ ዝመልኣሉ ብምዃኑ ቅዱስ ሃርቤ ቅድሚ ምምናኑ እዩ ዝነበረ ንነአኩቶ ለአብ ዝወለዶ። ኣዲኡ መርኬዛ ንዕኡ ክትወልድ ምጥ ተታሒዛ ከላ የእዛና ቅዳሴ ይምዕዝ ነበረ እሞ እቲ ቅዳሴ ክጅምር ከሎ ዝጀመራ ምጥ ስጋ ወደሙ ክወሃብ ከሎ ተፈትሓላ እሞ ወዳ ተገላገለት። ነቲ ህፃን ኣልዒላ ምስ ሓቐፈቶ ዲያቆን ምቑራቡ ፈጺሙ ነአኩቶ እናበለ ክዘውር ሰምዐቶ እሞ ካብኡ ድማ ነአኩቶ ለአብ ንኣብ ነመስግኖ ክትብል ስም ኣውፅኣትሉ። ሽዑ ግን ኣቦኡ ቅዱስ ሃርቤ ንመንግስቱ ናብ ቅዱስ ላሊበላ ኣረኪቡ ናብ በረኻ ብምእታው፣ ቅዱስ ህፃን ድማ ናብ ላሊበላ ናብ ውሽጢ ቤተ መቕደስ ኣተወ። ናይ ቅዱስ ላሊበላ ቤት ድማ ብቅድስና ዝጸበቐ እዩ እሞ፣ ካብኡን ካብ ሰበይቱን ቅድስቲ መስቀል ክብራ ህፃን ነኣኩቶ ለኣብ ምናኔን ፍቕረ ክርስቶስን ተምሃረ። ኣብቲ ዘመን ብዙሓት ሊቃውንቲ ስለ ዝነበሩ፣ ቅዱሳት መጻሕፍቲ ብጣዕሚ ኣጽንዐ እሞ፣ ክህነት ተቐቢሉ ንቤተ ክርስቲያን ከገልግል ዕድሚኡ 30 በጽሐ። ኣብቲ ወቕቲ ቅዱስ ላሊበላን በዓልቲ ቤቱ መስቀል ክብራን ወዶም ይትባረኽ እናበለ ንግስንኦም ናብ ቅዱስ ነኣኩቶ ለኣብ ኣረከቡ። ቅዱስ ነኣኩቶ ለኣብ ድማ እንታይ ከም ዝሰርሕ ምስ ሓሰበ ሓደ ነገር ተገልጸሉ። ናብ ቤተ መንግስቱ ከም ዝኣቱ ምስ ፈለጠ፣ ኣብቲ ውሽጢ ቤት ሓደ ጉድጓድ ብቁመቱ ልክዕ ኣኹዓተ እሞ፣ ኣብ ውሽጡ ድማ ብኣርባዕተ መኣዝን ኲናት ተኸለ። ድንግልን ካህንን ነበረ እሞ፣ መዓልቲ መዓልቲ ሃገር ከመሓድር፣ ቅዳሴ ክቕድስ ብጾም ይውዕል። ለይቲ ድማ ናብቲ ዘኹዓቶ ቦታ ኣትዩ ብዘይ ምቁራጽ እናጸለየ ይሰግድ ነበረ። ናብ ምድሪ ክሰግድ ከሎ ኣብ ቅድሚኡ ዘሎ ኲናት ይወግኦ ነበረ። ቅንዕ ክብል ከሎ ድማ ናይ ሕቑኡ ይቕበሎ። ከምዚ እናበለ ንናይ ፈጣሪኡ ሕማማት ይካፈል ነበረ። ብፍላይ ዓርቢ ዓርቢ ክኸውን ከሎ ደሙን ንውዓቱን ምስ ረሃጹ ተሓዋዊሱ ይፈስስ ነበረ። ንሱ ንመስቀሉ ተሰኪሙ ንጎይታ ክኽተል መሪጹ እዩ እሞ፣ ምስ ተጋድሎኡ ጎኒ ንጎኒ ቅዱስ ነኣኩቶ ለኣብ ኣብያተ ክርስቲያናት ይሃንጽ ነበረ። ብፍላይ ድማ ከባቢ 1211 ዝሃነጻ ኣሽተን ማርያም ፍልይቲ እያ። ንዓኣ ድሕሪ ምህናጹ ካብ ቤተ መንግስቱ ብደመና ሰረገላ ተጻዒኑ እናኸደ ይዓጥን ይቕድሰላ ድማ ነበረ። ስለዚ ሓደ መዓልቲ ዓጢኑ ካብ ቤተ መቕደስ ምስ ወጸ፣ ብዙሓት ስውራን ቅዱሳን ነቲ መቕደስ ከቢቦሞ ተመልከተ እሞ፣ ንሱ ድማ፣ "ወገናተይ፣ ካበይ መጺእኩም?" እንተበሎም፣ "መዓዛ ዕጣንካ ሸቲትና መጻና" ክብሉ መለሱሉ እሞ፣ በዚ ምኽንያት ድማ ክሳብ ሎሚ ኣሽተን ወይ ከዓኒ ኣሸተን ማርያም ትበሃል ኣላ። ሎሚ እቲ ታቦት ዘለዎ ገዳም ድማ ብእኡ ዝተሃነጸ ክኸውን ከሎ፣ ብጣዕሚ ተኣምረኛ ቦታ እዩ። ቅዱስ ነኣኩቶ ለኣብ ዝነገሰ ኣብ 30 ዓመቱ እዩ። ን40 ዓመታት ብኸምዚ ዝበለ ቅድስና ነይሩ፣ 70 ዓመት መልኦ። በዚ ግዜ ድማ ንሱም ኣጸዋውዕኡ ጎይትነት ይኹኖ እሞ፣ መድሓኒና ክርስቶስ ናብኡ መጸ። ሰላምታ ድማ ሃቦ። "ፈታውየይ ነኣኩቶ ለኣብ፣ ንስኻ ስለ ፍቕረይ ን40 ዓመታት መከራ ተቐቢልካ ኢኻ እሞ፣ ሞት ኣይረኽበካን እዩ። ክፍልኻ ድማ ምስ በዓል ኤልያስ እዩ። ዘኽብረካ ከኽብሮ እየ። ንኣፍ ደገኻ ዝሰዓመ እዚ እንተዘይተኸኣሎ ብርሑቕ ኮይኑ ዝተመነየካ ዝኽርኻ ዝገበረ ኩሉ ክምሕሮ እየ" በሎ። ቀጺሉ ድማ፣ "እዛ ቤት ንስኻ ክትደሚ ከም ዝነበርካላ፣ ንሳ ድማ ክሳብ ምጽኣት ንዝኽርኻ ክትደሚ ትንበር" በሎ። እንሆ ክሳብ ሎሚ ድማ ካብ መቕደሱ ጸበል ይንጥብጠብ። ነዚ ድማ ንሕና ሓጥኣን ምስክር ኢና። ዘይግበአና ኣፍ ደገ ናይዚ ቅዱስ ተመልኪትና ኢና እሞ፣ ቅዱስ ነኣኩቶ ለኣብ ድማ ናይዚ ዓለም ተጋድሎኡ ፈጺሙ፣ መላእኽቲ ናብ ብሔረ ህያዋን ወሰድዎ። ዝተሰወረሉ ዕለት ስንክሳር ሕዳር ክገብሮ ከሎ፣ ሓደ ሓደ መዛግብቲ ድማ ብ3 እዩ ዝብሉ ኣለዉ። ኣብ ልዕሊ ዙፋኑ ድማ ወዲ ኣኩኡ ወዲ ላሊበላ ኣጼ ይትባረክ ተተክአ። ኣምላከ ቅዱሳን፣ ኣምላከ ቅዱስ ነኣኩቶ ለኣብ ብቓል ኪዳኑ ይምሓረና፣ ካብ በረከቱ ድማ ኣየትርፈና። ኣሜን። በረኸቱ ኣትረፍሪፉ ይሃበና። ኣሜን። ሕዳር 1 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ነኣኩቶ ለኣብ ጻድቅ፣ ንጉሰ ኢትዮጵያ፣ ቅዱስ መክሲሞስን መሓዝቱን ሰማዕታት። ኣሜን። በረኸቶም ይሕደረና። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ካብ ኣናብባ፣ ካብ ዘውደቕኩ ፊደል፣ ዜማ፣ ኩሉ ብኣፈ ቅዱሳን ትጉሃን መላእክቲ ተኣርመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድር አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።